ሰላም ዓለይኩም። ደርስ ንቕጽል ኣለና። ይብል ኣሎ፣ المرحلة التالية، second stage ወይ step፣ ማዓዳ ይበልና ኣሎ። لا تضغط، don't press ወይ ብዙሕ ኣይትጽቐጥ። لا تضغط بشدة، لا تضغط بشدة على المفاتيح። ኣትሪርካ ኣይትጽቐጥ ኣብቲ ኪቦርድ። حاول استخدام الحد الأدنى من القوة الممكنة። ብዙሕ ኣይትጽቐጥ፣ ብዝከኣለካ the minimum ሓይልኻ ሃብ ማለት ብዙሕ ጽቕጠት ኣየድልን እዩ። ዝወሓደ ሓይልኻ ማለት። ዝወሓደ ሓይልኻ። حاول استخدام الحد الأدنى من القوة الممكنة። ዳሕራይ ካልኣይ፣ ሳልሳይ ማዓዳ ወይ ካልኣይ፣ استرخي بين أوقات كتابة الكلمات። ሪላክስ ኣብ መንጎ ኣብቲ መጽሓፍ፣ ኣብቲ ከሊማት እንዳጸሓፍካ ኢድካሲ ዕረፍቲ ሃቦ፣ ነቲ ዘይጸቅጥ፣ ነቲ ዘይሰርሕ ኣጻብዕትኻ ዕረፍቲ ሃቦ። ብኢድካ ኣብ ልዕሊ ታሽሙ ጌርካ፣ ኣብቲ ልዕሊ ኪ ጌርካስ ዕረፍቲ ሃቦ ነቲ ካልእ። استرخي بين أوقات كتابة الكلمات بوضعك جميع الأصابع العشرة، እቲአን 10 ኣጻብዕ على سطح المفاتيح። ሪላክስ ግበሮ። طيب، لراحة اليد፣ ንዕረፍቲ ናይ ኢድካ። ከተኻኽላ ዶ እዚኣ? ሕራይ። لراحة اليد፣ ንዕረፍቲ ናይ ኢድካ፣ دون تفعيل المفاتيح፣ እቲ መፋትሕ ከይተንከፍካ ወይ ከይስራሕካዮ፣ اترك كل الخمسة أصابع في وقت واحد في أي مكان على سطح لوحة المفاتيح። ንኢድካ ክተዕርፍ፣ እቲ ኣጻብዕትኻ፣ እቲአን ሓሙሽተ ኣጻብዕትኻ ኣብ the same time ኣብ ዝኾነ ቦታ፣ في أي مكان، في أي مكان على سطح لوحة المفاتيح። ዕረፍቲ ንክትህቦ ነቲ ሓሙሽተ ኣጻብዕ ኣብ ዝኾነ ቦታ ኢድካ ኣዕርፎ። في أي مكان ይብል ኣሎ። في أي مكان، in anywhere، على سطح لوحة المفاتيح፣ ኣብቲ ልዕሊ መፋትሕ ሲ ኣብ ዝኾነ ቦታ። ዳሕራይ፣ اضغط على رمز كل مفتاح بخفة። እንደገና ብዙሕ ኣይትጽቐጥ፣ بخفة، lightly። اضغط على رمز كل مفتاح بخفة ولكن بنعومة፣ ግን smoothly፣ lightly and smoothly። خفة lightly ማለት እዩ። ብትግርኛ نعومة እንታይ ንብላ? اضغط ፎኪስ። እወ፣ اضغط፣ ጽቐጥ፣ ኣፍኪስካ ጽቐጥ፣ ግን بنعومة፣ smoothly። ፎኪስ። ቀስ ጌርካ። ቀስ ጌርካ፣ باستخدام إصبع واحد في كل مرة። ክትጸቅጥ እንከለኻ ኩሉ ሻዕ ሓደ ኣጻብዕትኻ ኢኻ ብሓደ ማለት እዩ። ቀስ ጌርካ ትንክፍ ትንክፍ ተብሎ፣ smoothly፣ ቀስ ጌርካ፣ مع الحرص على عدم الضغط بطريق الخطأ على مفاتيح غير مقصودة። ድማ ተገደስ ወይ ድማ ሕርስ ወይ ዝተባህል ካልእ ብጌጋ ካልእ መፋትሕ ድማ ከይትትንክፍ። مع الضغط، مع الحرص ማለት ዝተባህል ወይ pay attention፣ ሕርስ ግበር ወይ على عدم الضغط። ኣስተባህል። ኣስተባህል ንኻልእ ብጌጋ፣ بطريق الخطأ ብጌጋ ከይትትንክፍ። ሕጂ ካብዚ ኢና እንታይ ኢና ንወስድ? Lightly smoothly ብሓደ ኣጻብዕትና፣ يعني بخفة وبنعومة፣ ብፎኪስ። ሕጂ لتنشيط خاصية التكرار الذاتي، المس مع الضغط بإصبع واحد على المفتاح المطلوب. لتنشيط፣ ተንሺጥ ማለት ካብ ነሻጥ ዝመጸ ማለት እዩ። ሕጂ ነቲ تكرار الذاتي፣ እቲ ምድግጋም ኣጸቢቕና ኢንሃንስ ክንገብሮ፣ المس مع الضغط بإصبع واحد على المفتاح المطلوب። ፕረስ እንዳገበርካ بإصبع واحد፣ ብሓደ ኣጻብዕትኻ ኣብቲ ኣድላይ ዝኾነ ምፍታሕ ደጋግሞ። መሰለ ሕጂ ራእ ራእ እንተኾይኑ ራእ ራእ ራእ፣ the same ኣስቡዕ ሰለስተ ኣርባዕተ ሻዕ ደጋግሞ ማለት። ሕጂ እቲ ትክራር፣ እቲ ምድጋም ነሻጥ ዝህቦ ማለት እዩ ነቲ ሓንጎል ኮይኑ ወላ ነቲ ኣስቡዕ። ዳሕራይ ይብል፣ ارفع الأصبع لوقف خاصية التكرار። እንተ ደኣ እቲ ምድጋም እንተዘይደለኻ ነቲ ኢድካ ካብቲ ሒዝካዮ ዘለኻ ሌተር ኣልዕሎ። ግን ሕጂ እንተ ደኣ ሕጂ ኣነ ሓርፊ ራ እንተ ደኣ ከቢዱኒ እንታይ እየ ዝገብር? ተንሺጥ ንክገብር ነቲ ሓርፊ ራእ በቲ ዘሴም ኣፃብዕቲ ዝበሉኒ ይትንክፋ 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 ክሳብ ያኒ ክሊክ ትገብር ኣብ ርእሰይ። ድሕሪኡ ግን ارفع الأصبع እንተ ደኣ ጠጠው ከብሎ ደልየ ነቲ تكرار ذاتي፣ تكرار ማለት ምድጋም፣ ባዕልኻ ኦቶማቲክሊ ትደግሞ ዘለኻ ሓርፍ ጠጠው እንተ ደኣ ተብሎ ደሊኻ خلاص ኢድካ ተልግስ ማለት እዩ። ارفع الأصبع لوقف خاصية التكرار الذاتي። خلاص ሕጂ ابدأ الكتابة ብላ ኣሎ። ሕጂ በቲ ዝበለና ክንምራሕ፣ በቲ ዝበለና ዘረባ ቀዳማይ ነገር ኣዕርፎ። ኦኬ፣ ኢደይ ተስንያ፣ ተስንያ፣ ዳሕራይ ተሳወሪ፣ ተሳወሪ፣ يتشهيان፣ يتشهيان، ዓውለማ፣ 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 يرحل፣ يرحل፣ لوحة፣ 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 صورا ولا صورا ولا صورا، صورا، يرهبنان، يرهبنان، تنهمرين، تنهمرين، يتساوى، يتساوى، يناقش، يناقص، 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 تستعانون، تستعانون، تنسلق، تنسلق، ثوبتا، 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 يتناوبون، يتناوبون، قبل، قبل، وكليهما، وكليهما، تتوترين، تتوترين، تتوترين. وكهاتين، وكهاتين، تتسرولين، تتسرولين، ثبتم، ثبتن، ثبتن، استشرتم، استشرتم، ابتعثوا. ابتعث، ابتعثوا، يكاحل، يتربص، يتلبس، تستقطعون، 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 قاولتما، قاولتما، ثارب، ثارب، استشكلوا، استشكلوا، شوعرت، يحسون، يحسون، يحسون. تعتبط، تعتبط، استهللنا، استهللنا، يتسرولان، يتسرولان. تمثلنان، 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 تمثلنان. باهتتما، باهتتما. ترتسم، ترتسم. يتكثر، يتكاثر. رومانتيكي، رومانتيكي، رومانتيكي. يكترث، يكترث، يكترث. ينوهان، ينوهان. يوابلان، يوابلان. يتلبثون، يتلبثون. تبتاعون، تبتاعون، ሶሪ፣ تبتاعون. هوترتما، هوترتما. ينثلمون، ينثلمون. يهولنان، يهولنان. انبعثوا، انبعثوا. تتمثلين، تتمثلين. ፓኖራማ፣ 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 ፓኖራማ። የቅትዋኒ፣ የቅትዋኒ። ተዋሰቁ፣ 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 عفوا። ተዋሰቁ። ወየሚኑሃ። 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 ዩካሲርናኒ። ዩካሲርናኒ። يعاطشون። يعاطشون። ተተናሰሪ። ተተናሰሪ። ዩሃይልናኒ። ዩሃይልናኒ። ተተመሰል፣ ተተመስለሙ። ተተመስለሙ። التحينا، التحيان، التحيان، التحيان. التحيان. ابتعثتم. ابتعثتم. تتسوقوا. تتسوقوا. يسهونان. يسهوان. يسهونان. وكشبهنا. وكشبهنا. تتوركين. تتوركين. تشاكسون. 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 يتقوعنان. يتقوقعنان. يتقوقعنان. تنتشق. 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 انبثثتما. انبثثتما. يسهبنان. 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 اهرعنان. اهرعنان. شرطتما. شرطتما. شين. شرطة يتعاورنان. يتعاورنان. السلام عليكم ورحمة الله وبركاته. እቲ መፅሓፍ ናይ جوامع الدعاء ንዑ ኢና ንቕፅል ዘለና። ሕጂ እቲ መፅሓፍ እቲ ሰብኣይ እቲ ሼክ ከም ዝፀሓፎ ከመይ ገይሩ ከም ዝፀሓፎ ነጊሩና ኣሎ። ብኡ ኢና ንቕፅል ዘለና። ኣብዚ ሰፍሓ ሕጂ እንታይ ይብል? ኣነ ብተርቲብ ሱወር ካብቲ ቁርኣን ዘሎ ኣብ ቁርኣን ዘሎ ዱዓ ሒዘ መፂአ ኣብቲ መፅሓፈይ ካብኡ ካብቲ ናይ ቁርኣን ዱዓ። ሕጂ እቲ መፅሓፍ ከመይ ከም ዝኣከቦ ካብ ቁርኣን ብድሕራይ ድማ ካልእ እንታይ ይብል ኣሎ? اختصرت بعض السور بترتيب السور واختصرت بعضها في الأدعية من السنة المطهرة. ካብ ሱና ድማ ካብቲ ሱና ረሱል ዝበሎ ካብቲ ሰሒሕ ናቱ على بعض ما صح منها እቲ ሰሒሕ ዝኾነ ሓዲስ ካብኡ ድማ መሪፀ ኣምፂአ ኣለኹ እቲ ኣብቲ መፅሓፈይ እቲ ዱዓ እብል ኣሎ። ሕጂ ሰሒሕ ወይ ድማ أو كان حسن الرتبة ሓደ ሰሒሕ ዝኾነ ሓዲስ ሒዘ ኣለኹ፣ ካልኣይ ድማ ሓሰን ዝኾነ እቲ ሓዲስ ባዕሉ ደረጃት እንዲ ሰሒሕ ኣሎ፣ ሓሰን ኣሎ፣ ደዒፍ ኣሎ። ሕጂ ካብቲ ሓዲስ ሰሒሕ ዝኾነን እቲ ሓሰን ዝኾነን ፅቡቕ ዝኾነን ካብኡ ሒዘ መፂአ ኣለኹ። እቲ መፅሓፈይ ካብኡ መሪፀ ኣምፂአ ኣለኹ። وقد أوردتها أوردتها ኣውሪደዮ ኣለኹ ማለት እዩ፣ ወይ ኣምፂአ ኣለኹ። ከምቲ ትግርኛ أوردتها تامة الضبط ከምቲ ተፃሓፈት። تامة الضبط ማለት እቲ ተሽኪል ናታ እቲ ዳማ ድዩ ከስራ ድዩ ከምቲ ኣደማምፃ ኩሉ ከም ዘሎ ኣውሪደዮ ኣለኹ ኣብቲ መፅሓፈይ እዩ። وجعلت تخريجها في آخر الكتيب قاصدا بذلك ኣብቲ መፅሓፈይ ኩተይብ ማለት ነቲ ክታብ ክተንእሶ እንተደሊኻ ክታብ ሓደ መፅሓፍ እዩ። እቲ ንእሽትለይ መፅሓፍ ክትብል እንተደሊኻ ኩተይብ ትብል። ሕጂ ኣብቲ ንእሽትለይ መፅሓፈይ ይብል ኣሎ። ነቲ መፅሓፍ እቲ ፃዕሩሲ ኣየዕብዮን እዩ ዘሎ ማለት ከምዚ ሃምብል ገለ ክኸውን። وجعلت تخريجها في آخر الكتيب እቲ መፅሓፍ እቲ ንእሽትለይ መፅሓፍ ናተይ ዝገበርክዎ قاصدا بذلك ንያ ናተይ ድማ توجيه همة القارئ لضبط نصها እቲ ንያ ናተይ እንታይ እቲ ዘንብቦ ዘሎ ሰብ ከምቲ እቲ ضبط نصها ኣብቲ ኣነባብባሲ ከምቲ ረሱል ዝበሎ ከንብቦ ኢለ እቲ ተሽኪል ገይረ ኣለኹ። ضبط ማለት እቲ ተሽኪል ማለት እዩ። እቲ ፈትሓ ድዩ ከስራ ድዩ ከምቲ ዘሎ ፅሒፈ ኣለኹ እዩ። وقد عمدت بحول الله እቲ ንያ ናተይ እቲ ዓምድ ናተይ ዝገበርኩ ሕጂ ኢሉ እቲ መፅሓፍ ፅሒፈዮ ኣብቲ ኩተይብ ዳሕራይ ድማ ضبط نص ገይረ። ضبط نص ማለት ተሽኪል ፈትሓ ዳማ ኩሉ ፅሒፈ ኣለኹ። ዳሕራይ እንደገና ድማ ካልእ እንታይ ገይረ بحول الله በቲ ሓገዝ ናይ ረቢ እቲ ኣድዕያ ድማ ብድምፂ እውን ብሬኮርድ ገይረ ኣለኹ እዩ። إلى تسجيل هذه الأدعية المباركة صوتيا ሕጂ ብዛዕባ ከመይ ገይሩ ከም ዝፀሓፉ ገለ እዩ ዝነግረና ዘሎ እዚ። ሕጂ እንታይ እዩ ዝብል? أدعية مباركة صوتيا ብድምፂ እውን ሬኮርድ ገይረ ኣለኹ። ليتسنى ንክቐልል ነቲ ዘንብብ ሰብ حفظها ሜሞራይዝ ንክገብር ቀሊል ክኾነሉ በቲ ተሽኪል ብገለ ኩሉ ፅሒፈ ኣለኹ እዩ። والدعاء بها ብኣ ድማ ዱዓ ክገብር مريدا بذلك وجه الله تعالى እዚ ኩሉ ዝገብሮ ዘለኹ ንረቢ وجه الله تعالى ኢለ እየ። ቢዝነስ ኣይኮንኩን ገለ ኣይኮንኩን። وحسن اتباع رسوله ከምቲ ረሱል ንረሱል ድማ ክኽተል ኢለ ዝገበርክዎ እዩ። راجيا حصول محبة الله ናይ ረቢ መሓባ ክረክብ ዝገበርክዎ ስራሕ እዩ ገለ ብላ። لمن كتب أو قرأ أو حفظ ذلك ረቢ ድማ ፍቕሪ ናይ ረቢ ይሃቦ ነዚ ዝፀሓፈ ወይ ሜሞራይዝ ዝገበረ ነዚ ኢሉ خلاص ዓፂዎ እቲ ከመይ ገይሩ ከም ዝፀሓፎ ሕጂ የእትወና ኣሎ። ወይ ድማ أو دعا بها ወይ ሜሞራይዝ ዝገበረ ወይ ድማ በዚ መፅሓፍ በዚ ሓዲስ እዚ ሜሞራይዝ ገይሩ ዱዓ ዝገብር ድማ ረቢ እንሻላ ይወፍቕ። إنه ولي ذلك سبحانه والقادر عليه ረቢ ድማ يعني ቃድር እዩ ንክህቦ ነቲ ሰብ በዚ ዱዓ እዚ። ولا حول ولا قوة إلا بالله العلي العظيم ሓይሊ የለ ወላ ጥበብ የለ ብጀካ ብኢድ ረቢ ስብሓነሁ ወተዓላ። لا حول ولا قوة إلا بالله ብጀካ ብረቢ العلي العظيم። ተወዲኡ። ሕጂ ዶክተር ካሊድ ብን ዓብዱራሕማን ኣልጀረይሲ ሽሙ እቲ ሰብኣይ ዝፀሓፉ ሕጂ የእትወና ኣሎ ኣብቲ جوامع الدعاء። الفصل الأول ቀዳማይ ፈስል ወይ ቀዳማይ ፈስል እንታይ ንብሎ ዩኒት ወይ ፈስል። ክፍሊ። ክፍሊ፣ ቀዳማይ ክፍሊ፣ حق الدعاء وفضله። እንታይ እዩ ዱዓ? ሓቅ ናይ ዱዓ ወፈድል፣ እንታይ ፈድል ናይ ዱዓ? እቲ ዱዓ ከመይ ብልፀት። እንታይ እቲ ዱዓ ወፈድል ናይ ዱዓ እንታይ እዩ? ፈድል ብልፀት እያ ምስለኒ ምሽ? እወ። እወ፣ ብልፀት። ብልፀት ወሓቅ። ሓቅ ድማ ግቡእ። ግቡእ ናይ ዱዓን ብልፀት ናቱ እንታይ እዩ? ወይ ንምንታይ ኢና ዱዓ ንገብር? ዱዓ ግበረለይ፣ ዱዓ ንግበር ገለ ክንብል እንከለናስ እንታይ ማለት እዩ ዱዓ? እንታይ እቲ ዲፊኒሽን ናይ ዱዓ? ሕጂ ይብል ኣሎ፣ أخي القارئ፣ ሓወይ ወይ ሓፍተይ እቲ ዘንብብ ዘሎ፣ الحبيب، إن الدعاء፣ እቲ ዱዓ እንታይ ይብል? قد حوى። ዱዓ حوى ማለት ጠቕሊሉ። إن الدعاء قد حوى حقيقة العبادة። ዒባዳ ማለት ኩሉ እቲ ዱዓ ጠቕሊልዎ ኣሎ። ዱዓ ነቲ ዒባዳ ኩሉ ጠቕሊልዎ ኣሎ። ከመይ ማለት ሕጂ? ለኣኑ እቲ ዒባዳ ንምንታይ ኢና ንገብር? فهو إظهار العبد الافتقار إلى الله። ንሕና ዒባዳ ክንገብር ከለና ንረቢ እንታይ ኢና ንርኢ? ንሕና ሲ እቲ ከም ዓብድ ንረቢ العالمين ዝኾንና ሰባት፣ ካብ ረቢ ንደልዮ ነገር ወይ ድማ ንሕና افتقار ማለት فقراء ኢና፣ ድኻታት ኢና። ካብ ረቢ ንደልዮ ብዙሕ ነገራት ስለ ዘሎ ብኸምኡ ኢና ንረቢ ንጽልዎ ወይ ዱዓ ዒባዳ ንገብር። وإن الناظر نظرة تدبر للنصوص። الناظر እቲ ሰብ ዘንብብ ወይ ዝርኢ፣ نظرة تدبر ማለት between the line ዘንብብ ሰብ ወይ ድማ ኣተኪሩ ዘንብብ ሰብ ነቲ ንሱስ፣ ነቲ ንሱስ ሸርዕያ፣ ነቲ ሓዲስ ኮይኑ፣ ነቲ ዱዓ ኮይኑ፣ ኣተኪሩ ዘንብብ ሰብ እንታይ ይረክብ ይብል ኣሎ? يجدها፣ ይረኽባ፣ متضافرة داعية لفهم ثاقب لحق الدعاء وفضله። እንታይ ይረክብ እቲ ኣተኪሩ ዘንብብ ሰብ ወይ ድማ እቲ እንታይ እቲ ዱዓ፣ እንታይ ኢና ዱዓ ንገብር ዘለና ኢሉ እንታይ ይረክብ ኣብኡ? እቲ ዱዓ ንባዕሉ ይነግረካ ኣጸቢቕካ፣ فهم ثاقب ማለት ሻርፕ ዝኾነ ምርዳእ ክህልወና ነቲ ንብሎ ዘለና፣ لحق الدعاء وفضله፣ ነቲ ዋጅብ ናይ ዱዓን ናይቲ ፈድል ናቱ። وإن لكل حق حقيقة፣ ንዝኾነ ሓቅ፣ ንዝኾነ ነገር ናቱ ኣለዎ። ንዝኾነ ቦታ ወይ ንዝኾነ ዱዓ ነናቱ ቦታ ኣለዎ። كما أن لكل فضل مزيد أجر፣ ዝኾነ ፈድል ድማ ክትገብር እንከለኻ ተወሳኺ ኣጅር። ሕጂ መሰለን ኣነ እንተ ደኣ ዝያዳ ገይረ፣ ፈድል ማለት ዝያዳ እዩ። ካብቲ ግቡእካ ዝያዳ እንተ ገይርካ ፈድል እንታይ ትረክብ? مزيد أجر፣ ሞር ኣጅር ከማን ትረክብ ማለት እዩ። ሕጂ وبين يديك أخي القارئ፣ ኣብ መንጎ ኢድካ፣ ሓወይ፣ ተንብቦ ዘለኻ፣ بعض من حق الدعاء። ሕጂ ገሊኡ ናይቲ ሓቅ ናይ ዱዓ፣ ንምንታይ ዱዓ እንታይ እዩ? وفضله أبينه بما يأتي፣ ክገልጾ እየ ከም ዝመጽእ ዘሎ ብላ ኣሎ። الدعاء هو حقيقة العبادة። ቀዳማይ ነገር ዱዓ ማለት እቲ ናይ ብሓቂ ዒባዳ ማለት ዱዓ እዩ። ሓቂቃ ናይ ዒባዳ ዝገልጽ ዱዓ እዩ። ንምንታይ? ሕጂ ሻሂድ እንታይ ማለት እዩ? ደሊል ማለት እዩ። ደሊል የምጽእ ኣሎ ነቲ ዝተዛረቦ። قال تعالى፣ ረቢ እንታይ ኢሉ? ذلك بأن الله هو الحق። ذلك بأن الله፣ ኣላህ ስብሓነሁ ወተዓላ هو الحق። ሓቅ ዝበሃል ነገር ረቢ እዩ። ካልእ ኩሉ ሓቅ ኣይኮነን፣ ከያዲ እዩ። ሓቅ ዝኾነ፣ ያኒ፣ ዳኢመን ትረኽቦ ሓቅ ረቢ ልዓለሚን እዩ። وأن ما يدعون من دونه፣ እቲኦም ካልኦት ብጀካ ረቢ ዱዓ ዝገብሩ ዘለዉ እንታይ እዮም? يدعون الباطل፣ ما يدعون من دونه الباطل። ዝኾነ ብጀካ ንረቢ ትገብሮ ዱዓ ዘይኮነ ነገር ኩሉ ንባጥል ትገብሮ ነገር እዩ። وأن الله هو العلي الكبير። ኣላህ እቲ ዓሊይ ዝለዓለ፣ والكبير እቲ ዝዓበየ ኣላህ ስብሓነሁ ወተዓላ። ሕጂ ካብ ሉቕማን ኣያ 30 እዩ ዘምጽእ ዘሎ። ዱዓ እንታይ ይብል ኣሎ? ذلك بأن الله هو الحق፣ ረቢ እቲ ሓቅ፣ ካልእ ኩሉ ሓቅ ኣይኮነን። وأن ما يدعون፣ ዝኾነ ነገር ዱዓ ዝገብርዎ ብጀካ፣ من دونه፣ ብጀካ ረቢ፣ من دونه ማለት ብዘይ ረቢ ዱዓ ዝገብር ሰብ ንኻልእ፣ ንዝኾነ፣ ንወሊ ድዩ፣ ንገለ ድዩ፣ ንዝኾነ ዱዓ ንኻልእ ዝገብር ሰብ እንታይ እዮም ዝገብሩ ዘለዉ? يدعون الباطل፣ ነቲ ባጥል እዮም ዱዓ ዝገብሩ ዘለዉ። وأن الله هو العلي الكبير። ሕጂ እዚኣ ዱዓ حقيقة العبادة ሓደ። ሕጂ ካልእ ኣያ ድማ ካብ ቁርኣን የምጽእ ኣሎ። وقال تعالى፣ ረቢ እንታይ ኢሉ? وإذا غشيهم موج كالظلل دعوا الله مخلصين له الدين። وإذا غشيهم موج፣ ሰብ ሕጂ መሰለን ቀውሚ ኑሕ፣ ቀውሙ ገለ ኣብ መርከብ፣ موج ማለት ዌቭ፣ ሕጂ غشيهم ማለት እንተ ደኣ ማዕበል። ማዕበል ኣጓኒፍዎም ወይ ድማ كالظلل፣ ከም ዓብዪ ጎቦታት መሰለን መፂዎም ማዕበል እንታይ ይገብሩ ብኡ? دعوا الله፣ ሽዑ ኣብኣ በፂሖም ዋላ እቲ ኤስኤስ ዝኾነ ዋላ ረቢ፣ ያ ኣላህ ያ ረቢ ገለ እቲ ናይ ፍጥራ ነገር ይረአ፣ ረቢ ያ ኣላህ ይብሉ። دعوا الله مخلصين፣ ካብ ልቦም ንረቢ ያ ኣላህ መሓረና ገለ ይብሉ። له الدين فلما نجاهم፣ ምስ ነፃ ምስ ወፅኦም ዋላ ምስ ነፃ ምስ ኣውፅኦም፣ نجاهم፣ نجا ማለት ምስ ኣድሓኖም። ምስ ኣድሓኖም፣ نجاهم፣ نجا ፕላስ هم ክልተ እዩ። ሕጂ نجا ፍዕሊ፣ هم نجاهم፣ ምስ ኣድሓኖም إلى البر፣ إلى البر፣ بر ማለት እንታይ ሽሙ? بحر ባሕሪ እዩ፣ بر ድማ ላንድ፣ መሬት፣ መሬት። መሬት። فلما نجاهم إلى البر እንታይ ኮይኖም? فمنهم፣ ኣብ ክልተ ተመቒሎም። ሕጂ ነቲኦም ያ ኣላህ ዝብሉ ዝነበሩ فمنهم مقتصد፣ ገሊኦም ብዙሕ እንታይ ሽሙ ይገብሩን እዮም። مقتصد፣ فمنهم مقتصد፣ ዕባዳ ገብር ገለ ግን يعني شوية፣ ብዙሕ ከምቲ ዝብሎ ዝነበረ ይገብር እዩ። وما يجحد፣ ላኪን እንታይ ይብል ረቢ? وما يجحد بآياتنا፣ يجحد ማለት ዲናይ ዝገብር ንኣያት ናትና የለን። ኩሉ እዩ ዝፈልጦ ኣያት ናይ ረቢ ልዓለሚን። إلا كل ختار كفور፣ وما يجحد بآياتنا إلا كل ختار كفور። ኣያ 32፣ ኣያ 32 ቁርኣን። وما يجحد بآياتنا إلا كل ختار كفور። وإذا غشيهم موج፣ ኣነ ካብቲ ናይ እንግሊሽ ዘሎ፣ and when the waves cover them like shades or like clouds or mountains of the sea, they invoke Allah, making their invocation for Him only. But when He brings them safe to land, there are among them those that stop in between. مقتصد ማለት in between belief and disbelief. But none denies our sign except a very perfidious ingrate. كل ختار كفور፣ ጠላማይ፣ ختار كفور። ሕጂ فمنهم مقتصد። ሕጂ እንታይ እዩ ዘርእየና ዘሎ? እቲ ወዲ ሰብሲ ኣብቲ ግዜ ፅበት፣ ሕጂ እቲ ዘረባ ኩሉ ንምንታይ እዩ ዘምፅኦ ዘሎ እዚ ኣያ? ኣብቲ ዝኾነ ፀገም ወይ ሃርድሺፕ ክመፅእ እንከሎ ኩሉ ንኣምላኽ እዩ ዝፅሉ፣ ያ ኣላህ እዩ ዝብል ኩሉ ሰብ። በብዓይነት ላንጉጅ ተጠቂሙ ግን ያ ኣላህ እዩ ዝብል። ለኣኑ ፍጥራ ናት ሕጂ እቲ ዱዓ ኣላህ ከም ዘሎ።